ግብሪ ሃዋርያት ምዕራፍ 22 ቁጽሪ 1። ኣቱም ኣቦታተይን ኣሕዋተይን፣ እዚ ሕጂ ኣባኻትኩም ዝማጸረየሉ ነገር ስምዑኒ። ብቋንቋ እብራይስጢ ክዛረብ ምስ ሰምዕዎ ኣዝዮም ጸጥ በሉ። ንሱ ኸኣ በለ፣ ኣነስ ኣብ ጠርሴስ ናይ ቅልቅያ እተወለድኩ ኣይሁዳዊ ሰብኣይ እየ። ሕጊ ኣቦታት ኣጸቢቐ እናተምሃርኩ ከኣ ኣብዛ ከተማ እዚኣ ኣብ ትሕቲ እግሪ ገማልኤል እየ ዝዓበኹ። ከምዚ ኩልኻትኩም ሎሚ ዘለኹምዎ ኸኣ ብናይ ኣምላኽ ቀናእ ኮንኩ። ሰብኡትን ኣንስትን ኣኣሲረ ናብ ቤት ማእሰርቲ ኣሕሊፈ እናሃብኩ ነዛ መገዲ እዚኣ ክሳዕ ሞት ሰጎግክዋ። ምእንቲ ክቕጽዑ ኸኣ ናታቶም ኣኣሲረ ናብ የሩሳሌም ከምጽኦም፣ እቲ ሊቀ ካህናትን ኩላቶም ዓበይትን ካባታቶም ንኣሕዋት ደብዳቤታት ተቐቢለ ናብ ደማስቆ ምኻደይ ይምስክሩለይ እዮም። ጳውሎስ ናብ ጐይታ ከም ዝተመልሰ ኣዘንተወ። ቁጽሪ 6። ኮነ ድማ ክኸይድ ከለኹ ናብ ደማስቆ ምስ ቀረብኩ፣ ኣጋ ቀትሪ ብድንገት ካብ ሰማይ ዓብዪ ብርሃን ኣብርሃለይ። ኣብ ምድሪ ኸኣ ወደቅኩ። ሳውል፣ ሳውል፣ ንምንታይ እትሰጎኒ ዝብል ድምጺ እውን ሰማዕኩ። ኣነ ድማ፣ ጐይታይ፣ ንስኻ መን ኢኻ ኢለ መለስኩሉ። ንሱ እውን፣ ኣነ እቲ ንስኻ እትሰጎ ዘሎኻ የሱስ ናዝሬታዊ እየ በለኒ። እቶም ምሳይ ዝነበሩ ነቲ ብርሃን ረኣይዎ፣ ናይቲ ዝዛረበኒ ዝነበረ ድምጺ ግና ኣይሰምዑን። ሽዑ ኸኣ፣ ጐይታይ፣ እንታይ እግበር በልክዎ። ጐይታ ድማ፣ ተንሲእካ ናብ ደማስቆ እቶ፣ እቲ ክትገብሮ እተሰርዓልካ ዘበለ ኸኣ ኣብኣ ክነግሩኻ እዮም በለኒ። ብምንጽብራቕ እቲ ብርሃን ምርኣይ እንተ ሰኣንኩ ድማ፣ እቶም ምሳይ ዝነበሩ መሪሖም ናብ ደማስቆ ኣእተዉኒ። ሃናንያ ዝበሃል ከም ሕጊ ገይሩ ንእግዚኣብሔር ዝፈርህ፣ ኣብኣ ዝነብሩ ኩላቶም ኣይሁድ ጽቡቕ ምስክር ዝመስከሩሉ ሰብኣይ ናባይ መጺኡ ኣብ ጥቓይ ደው ኢሉ፣ ሳውል ሓወይ፣ ረኤ በለኒ። ኣነ ድማ ብኣብኣ ርኢኹ እሞ ጠመትክዎ። ንሱ ኸኣ፣ ኣምላኽ ኣቦታትና ብዝረኤኻዮን ብዝሰማዕካዮን ኣብ ኩሉ ሰብ ምስክር ምእንቲ ክትኮኖን ፍቓዱ ክትፈልጥን ነቲ ጻድቕ ከኣ ክትርእዮን ካብ ኣፉ እውን ቃል ክትሰምዕ ቅድም ሓረየካ። ሕጂኸ ንምንታይ እትድንጒ? ተንሲእካ ተጠመቕ፣ ስም ጐይታ ጸዊዕካ ካብ ሓጢኣትካ ተሓጸብ በለኒ። ኮነ ድማ ናብ የሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ተመሰጥኩ እሞ፣ ነቲ ብዛዕባይ እትምስክሮ ኣይቅበሉኻን እዮም፣ ስለዚ ካብ የሩሳሌም ቀልጢፍካ ውጻእ ክብለኒ ከሎ ርኤኽዎ። ኣነ ኸኣ፣ ጐይታይ፣ ኣነ ነቶም ብኣኻ ዝኣምኑ ኣኣስሮምን ኣብ ቤት ጸሎት እወቕዖምን ከም ዝነበርኩ ባዕላቶም ይፈልጡ እዮም። ደም እስጢፋኖስ ምስክርካ ከፍስሱ ከለዉ ድማ ባዕለይ ምሳታቶም ሰሚረ ኣብኡ ደው ኢለ ነይረ። ክዳውንቲ እቶም ዝቐተልዎ እውን ሓለኹ በልክዎ። ንሱ ኸኣ፣ ኣነ ንርሑቕ ናብ ኣህዛብ እልእኸካ ኣለኹ እሞ ኪድ በለኒ። ቁጽሪ 22። ክሳዕ እዚ ቃልዚ ሰምዕዎ። ድሕሪኡ ግና ድምጾም ዓው ኣቢሎም፣ ከምዚ ዝበለ ሰብ ብህይወት ክነብር ኣይግብኦን እዩ እሞ ካብ ምድሪ ይርሓቕ በሉ። ንሳቶም እናጨደሩ ክዳውንቶም እናደርበዩ ሓመድ ንላዕሊ እንተበተኑ፣ እቲ ሓለቓ ሽሕ ነቲ ዝጭድሩሉ ዘለዉ ምኽንያት ምእንቲ ክፈልጥሲ ብመግረፍቲ ክምርመር ናብ ሰፈር ከእትውዎ ኣዘዘ። ክገርፍዎ በጥ ምስ ኣበልዎ ኸኣ፣ ጳውሎስ ነቲ ደው ኢሉ ዘሎ ሓለቓ ሚእቲ፣ ንሮማዊ ሰብ ብዘይ ፍርዲ ክትገርፉዶ ተፈቒዱልኩም እዩ? በሎ። እቲ ሓለቓ ሚእቲ እዚ ምስ ሰምዐ፣ ከይዱ ነቲ ሓለቓ ሽሕ፣ እዚ ሰብኣይ እዚ ሮማዊ እዩ እሞ፣ እቲ እትገብሮ ዘለኻ ፍለጥ ኢሉ ነገሮ። እቲ ሓለቓ ሽሕ ከኣ መጺኡ፣ ኣታ ሮማዊ ዲኻ? እስኪ ንገረኒ በሎ። ንሱ ድማ እወ በለ። እቲ ሓለቓ ሽሕ ከኣ፣ ኣነ ንርእሰይ ሮማዊ ንምዃን ብዙሕ ገንዘብ ሂበ ኣለኹ ኢሉ መለሰሉ። ጳውሎስ ከኣ፣ ኣነስ እባ ተወሊደሉ እየ በሎ። እቶም ክምርምርዎ ኢሎም ዝነበሩ ቀልጢፎም ካብኡ ኣግለሱ። እቲ ሓለቓ ሽሕ ድማ ሮማዊ ምዃኑ ምስ ፈለጠ፣ ስለ ዝኣሰሮ ፈርሀ። ጳውሎስ ኣብ መጋባእያ ኣይሁድ ንፍርዲ ከም ዝቐረበ። ቁጽሪ 30። ኣይሁድ ብዛዕባ እንታይ ከም ዝኸሰስዎ ርግጽ ነገር ክፈልጥ ደልዩ ከኣ ንጽባሒቱ ፈትሖ፣ ንሊቃውንቲ ካህናትን ንብዘሎ እቲ ዋዕላን ከኣ ክእከቡ ኣዘዞም። ንጳውሎስ ድማ ኣውሪዱ ኣብ ቅድሚኦም ኣቖሞ።